سلام زي خبركم تخاتلتي بين تي في نلوم حموس 17 سنة زدت تدالو على توزينات تزلكم متلخو كم وترو كيسا فتام دباتنا هني كتاتلونا ندعدنكو بقدامنت ارئست زينا ኤርትራ ኣብ ትግራይ ዝካየድ ዘሎ ኩናት መግቢ ከም መሳርሒ ኩናት ትጥቀመሉ ኣላ ንዝብል ጸብጻብ ላዕለዋይ ሓላፊ ሕብራት ሃገራት ነጺጋ ብወሊድ ዝፍለጥ ዘይሕጋዊ ኣሰጋጋሪ ኤርትራዊ ን18 ዓመታት ተፈሪዱ ፌስቡክ በኤጀንሲ ድህነት መርበብ ሓበሬታ ኢትዮጵያ ዝውነን ገጻት ኣጽዩ ፖሊስ ደቡብ ኣፍሪካ 20 መንነቶም ዘይተፈለጠ ሬሳታት ረኺቡ ናብ ኤርትራ ዝተላኹ ሶማላውያን ተዓለሙ ኣሳት 10,000 ከም ዝበጽሑ ኣባል ባይቶት ሃገር ከም ዝገለጸትን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኤርትራ ኣብ ትግራይ ዝካየድ ዘሎ ኩናት ምግቢ ከም መሳርሒ ኩናት ትጥቀመሉ ኣላ ንዝብል ጸብጻብ ላዕለዋይ ሓላፊ ሕብራት ሃገራት ነጺጋ قواميت وكيل إرترا أب حبرات هجرات بربع أبزوت صوتو مغلطي أبتي بايتو تصت حبرات هجرات بسولوس نغوداي سبو كلولاو تግራይ ኢትዮጵያም አመልክቶ ኣብ ዘካየዱ አኺባ ወኪል ኤርትራ ኣብ ዘይተረኸበሉን ኣብ አጀንዳ ከይተነጸረን ብዛባ ኤርትራ ዝርም ምክያዱ ተቃውሞ ገሊጻላ ሓላፊ ሰባው ጉዳያት ሕቡራት ሃገራት ማርክ ሎኩክ ኣብቲ ብዕጹ ዝተኻየደ አኺባ ኣብ ዘቕረቦ ጸብጻብ ወታደራት ኤርትራ ጥሜት ከም መሳርሒ ኩናት ይጥቀሙሉ ኣሉ ምባሉ ካብቲ አኺባ ዝልሓው ክቅዳሕ ሰነዳት ይረዩ ወኪል ኤርትራ በሕቡራት ሃገራት ነጸብጻብ ምልክቱ ኣብ ዘውጽኦ ጋዜጣዊ መግለጺ ኤርትራ መግቢ ከም መሳርሒ ኩናት ተጠቂማ ይትፈልጥን ኣብቲ ዝኸፈ መዓልታት ኩናት ምስ ኢትዮጵያ 1998 ክሳብ 2000 ኣይገበረቶን ኢሉ ኤርትራ ኣቀዲማውን ነቲ ኣድልዎ ዘሎ ኣካይዳ ናይቲ ሓላፊ ሰባዊ ሓገዛት ሕቡራት ሃገራት ጥራናታ ናብ ባይቶ ጸጥታ ሕቡራት ሃገራት ኣቕሪባያ زبلت مغلطي نصبصبات مارك لوكو كم زي تقبلوا فليتوم اتخمزنتو زفانو زلو لعلوي حلافي حبرات هاجرات بسولوس اب زقربو صبصاب اب تግራይ منسياتنا اشتن بليتي توسيدوم غليوم كم زتقتلون زغلص حبرتاتات مهلو بمحبار حيلتات مكلخال ኤርትራ بجهست عالم لخو سبو حقي تحت تمخانو نصوري كبل كاسيسيوم مارك لوكوك ب10 سنة سمزي حبرت أوروبا أمريكان حبرت هاجرات أبز تساتفلو مدرخ أبز أوروبا صبصاب أب تግራይ 130 كل كلات سباو حاجز كم زتفصم خገልጽ እንከሎም እቲ 54 በወታደራት ኢትዮጵያ እቲ 50 ድማ በወታደራት ኤርትራ ዝተኻየደ እዩ ነይሩ ኣብዛ ሓለፈ ሰሙን ኣብ ብሪጣንያ ዝተኣከቡ መራሕቲ ናይተን ብቁጠባ ዝማዕበላ ተባሂለን ዝግለጽ ሃገራት ጉጅለ G7 ኣብ ትግራይ ኩናት ብህጹጽ ደው ክብልን ኤርትራ ሰራዊታ ክትስሕብ ምጽውዖም ይዝከር እዩ ቤት ጽሕፈት ወኪል ኤርትራ ኣብ ሕቡራት ሃገራት ኣብቲ ትማል ዘውጽኡ መግለጺ ኣብዚ ወሳነ እዋን ንዓለም ለኸው ሕግን ልዕልናን እተን ኣብቲ ዞባ ዘለዎ ሃገራት ብምጥሓስ زيدلي متتاون مفرحن بوار كالي غونصن اغرغلن مسوار اب تحت زخونه كنسات قبول ايكونن يلوم امباسادر ኢትዮጵያ በሕቡራት ሃገራት በጎን ድሕረት አኺያው ባይቶ ጸጥታ ኣብዛው መግለጺ ኣብ ትግራይ ዝርከቡ ወታደራት ኤርትራ ኣብ ቀረባዋን ኮጽዮም ክብል ተዛሪቡ አምባሳደር ታዬ አጽቀ ስላሴ ቶም ወታደራት ዝወጹሉ ግዜ አመልክቱ ኣብዛው መብርሂም ገለ ቴክኒካውን አጋባባት ጉዳያት ምስተጻፉ ከም ዝወጹ ምሕባሩ ሮይተርስ ጸብጺቡ መንግስት ኢትዮጵያነት ጉዳይ ብዕቱብ ከም ዝሪዮ ዝገለጸተ አምባሳደር ኤርትራውያኑን ኣብቲ ጉዳይ ንጹራት ምዃኖም ገሊጹ ይብል እትጸብጻብ بوليد زفلت زي حقاو أسرقاقاري إرتراوي 18 ዓመት ተፈሪዱ بسوني بيت فردي ኢትዮጵያ ኣብ ሊብያ ሻዕ ስደተኛታት በምስርጣይ ንዝተኸሰሰ ፍሉጥ ኤርትራዊ ዘይ ሕጋዊ ኣሰጋጋሪ ደቂ ሰባት ብናይ 18 ዓመት ማሰርቲ ክቅጻዕ ከም ዝወሰነ ተገሊጹ ነይሩ እዚ ወሊድ በዝብል ቅጽል ሽም ዝፍለጥ ተወልደ ጎይቶም ዝተባለ ዘይ ሕጋዊ ኣዘዋዋሪ ደቂ ሰባት ኣብ ልዕሊ ማሰርቲ 200,000 ብር ክኸፍሉን ተፈሪዱሎም ካለ ሽሻይ ጎደፋይ ደሞዝ ዝተባለ ተሓባሪኡ ዝኾነ ውልቀሰብ ድማ ናይ 16 ዓመትን 6 ወርሒ ማሰርትን ከምኡን 50,000 ብር መቕጻዕቲ ተፈሪድዎ እዩ ተወልደ ጎይቶም ምስ ዘይ ሕጋዊ ምስጋር ደቂ ሰባት ብዝተሓዘ ብ5 ክስታት ገበረኛ ኮይኑ ተረኺቡ በዚ ውሳነ ከም ዘይ ዓገበት እትዛረብ ጉዳይ ስደተኛታት ሊብያን መስርሕ ፍርዲ እቲ ተኸሳሲ ክትከታተል ጸንሐትን ተሓላቂ ሰባዊ መሰላት ሜሮን ስቲፋኖስ እዞም ገበነኛታት ገንዘብ ከፊሎም ከይወጹ ስጋት ከም ዘለዋ ትገልጽ እዝን 18 ዓመታት ተፈሪዱ ዘሎ ወሊድ ኣብ ኤውሮፓ ክስታት ተመስሪቶ ስለዝነበረም ናብ ኤውሮፓ ተሰጋጊሩ ኣብ ኤውሮፓ ክርአ ትምኒታ ከም ዝነበረ ድማ ትሕብር ኩሎም ናቱ ጉዳያት ኣብ ኤውሮፓ እዮም ዝርከቡ ገለ ውሑዳት ካ ኣብ ሊብያ ኣለዉ
ስለዚህ እቲ ኣብ ኢትዮጵያ ዝተኻየደ መስርሕ ፍርዲ ምስቲ ብወሊድ ዝተፈጸመ ገበናት ብዝዳረግ ኣይተተሓዘን ዝብል እምነት እዩ ዘለኒ ምስቲ ዝገበሮ ገበናት ኣገናዚብካ ኸኣ እቲ ዝወሃበ ፍርዲ ኣዝዩ ውሕድ እዩ ትብል ሚሮን ቅድሚ ሕጂ እውን ብተመሳሳሊ ነዊሕ ዓመታት ዝተፈረዱ ዘይሕጋውያን ኣሰጋገርቲ ደቂ ሰባት ከም ዝነበሩ ብምጥቃስ ብዙሕ ከይተኣሰሩ ክወፁ ከም ዝረኣዩ ብምሕባር ኣብ ናይ ወሊድ ጉዳይ እውን ተመሳሳሊ ስጋት ከም ዘለዋ ትገልጽ ነቲ ወልደ ጎይቶም ኣብ ሊብያ ዝተሓባበሩ ዝነበረ ሽሻይ ጎደፋይ ዝተባህለ ተሓጋጋዚ እውን ምስ ወሊድ ተታሒዙ ን16 ዓመትን 6 ወርሕን ክፍረድን ከሎም 50,000 ብር ክኸፍሉን ተበይንዎሎም ጠበቃታት ወሊድን ሽሻይ ጎደፋይን ኣብ ውሽጢ 60 መዓልቲ ይግባይ ናይ ምባል መሰል ኣለና ብምባል ይግባይ ክብሉ ምዃኖም እዮም ዝሕብሩ ተወልደ ጎይቶም ካብ 2014 ክሳብ 2018 ናብ ዝነበረ ዓመታት ኣብ ሊብያ ናብ ኤውሮፓ ክስግሮክሜ ብዝብል ኤርትራውያን ሱዳናውያን ኢትዮጵያውያን ሶማሊያውያን ደቂ ካልእ ሃገራትን ስደተኛታት ዝዳጎንሉ ብሰብረት ዝሕሉ መዳጎኒ ከም ዝነበሩ እዩ ዝግለጽ በተወሳኺ ዝውልቀ ሰብ ብዓመፅ ደቂ ኣንስትዮን ዝኽሰስ እኳ እንተኾነ ናብ ቤት ፍርዲ ቀሪበን ምስክርነት ዝህባ ደቂ ኣንስትዮ ከም ዘየለዋ እዩ ዝሕበር ጠበቃታት ተወልደ ጎይቶም ነቲ ናይ ዓመፅ ቅሲ ክነፅግዎ እንከለዉ ተጣባቒት ሰብኣዊ መሰላት ሜሮን እስጢፋኖስ ግን ብዙሓት ግዳያት ጾታዊ ዓመፅ ናይ ዝውልቀ ሰብ ከም ዘለዋ ትገልጽ ተወልደ ጎይቶም ኣብ መጋቢት 2020 ኣብ ቀይዲ ክኣቱ እንከሎ ኣብ ተመሳሳሊ እዋን ሊብያ ስደተኛታት ዝኣስሩሉ መዳጎኒ ዘለዎ ኪዳነ ዘካርያስ ዝተባህለም ተደላዩን ኣብ ትሕቲ ቀይዲ ኣትዩ ነይሩ እንተኾነ ዝ8 ዓበይቲ ክስታት ቀሪቡሉ ገበነኛ ዝተባህለ ውልቀ ሰብ ኣብ ወርሒ መጋቢት ናይ 2021 ናብ ቤት ፍርዲ ቀርብ ኣብ ዝወሰደሉ ዝነበረ እዋን ካብቶም ዝዕጅቦ ዝነበሩ ፖሊስ ሃዲሙ ክሳብ ሕጂ ኣበይ ከም ዘሎ ኣይፍለጥን እዩ ፌስቡክ በኤጀንሲ ድህነት መርበብ ሓበሬታ ኢትዮጵያ ዝውነን ገጻት ኣጽዩ ፌስቡክ በኤጀንሲ ድህነት መርበብ ሓበሬታ ኢትዮጵያ ዝውነን ገጻት ከም ዝዓጽወ ሮይተርስ ሓቢሩ ፌስቡክ ነዘን ብመንግስቲ ኢትዮጵያ ኣብ ትሕቲ ዝውነና ኤጀንሲ ድህነት መርበብ ሓበሬታ ዝነበራ ገጻት ዝዓጽወሉ ምክንያት ምርጫ ኢትዮጵያ መዓልታት ጥራይ ተሪፉ ኣብ ዘሎ እዋን ኣንጻር ተቃወምቲ ሰልፍታት ውድባትን ዕጡቃትን እቲ ሃገር ዝቐንዐ ጸለመ ጽርፍን ሓሶትን ዝሓዘት ሕሱታት ክዝርግሓ ብምጽንሐን እዩ እተን ዝተዓጽዋ ገጻት ብዝሕን ክንደይ ምዃኑ እኳ እንተዘይተፈልጠ ምስቲ መንግስታዊ ትካል ቅርበት ዘለዎም ሰባት ትካላትን ዝተኸፈታ ምዃነን እዩ ተመልኪቱ እቲ ብኢንሳ ዝፍለጥ ኣብ ድህነት ሓበሬታን ስልያን ዝነጥፍ ትካል ብቐጥታ ብቀዳማይ ሚኒስትር ኢትዮጵያ አብይ አሕመድ ከም ዝእዘዝ እዩ ዝግለጽ መንግስቲ ኢትዮጵያ ብዛዕባ እቲ በፌስቡክ ዝተወሰደ ምስ ኢንሳ ምትእሳር ዝነበሮም ገጻት ናይ ምዕጻው ስጉምቲ ብዝምልከት ዝኾነ ሓበሬታ ኣይሃበን ዘሎ ፖሊስ ደቡብ አፍሪካ 20 መንነቶም ዘይተፈለጠ ሪሳታት ረኺቡ ፖሊስ ደቡብ አፍሪካ ኣብ ኦርክነይ ዝተባህለ ዘይሕጋዊ ዕድና ዝካየደሉ ቦታ 20 መንነቶም ዘይተፈለጡ ሪሳታት ድሕሪ ምርካቡ ጠንቀ ሞተቶም ግዳያት መንነቶም ንምፍላጥ መርመራ ከም ዝጀመረ ኣፍሊጡ ፖሊስ እቲ ሪሳታት ብጻዕዳ ፕላስቲክ ተጠቕሊሉ ከም ዝጸንሑ ብምግላጽ እቶም ግዳያት ዘይሕጋውያን ዓደንቲ ኮኑ ከም ዝኽእሉ ገሊጹ ፖሊስ ደቡብ አፍሪካ ብረቡዕ ኣብ ዘውፅኦ መግለጺ እቶም ግዳያት ብልምዳዊ ኣጸዋውዓ ዛማ ዝተባሂሎም ዝጽውዑ ኣብ ከባቢታት ኦርክነይን ስቲፎንቴን ዘይሕጋዊ ዕድና ዘካይዱ ዝነበሩ ክኾኑ ይኽእሉ እዮም ኢሉ እቶም ሪሳታት ኣብ ዝተፈላለዩ ክፋል ኣካላቶም ብርቱዕ መንደርቲ ከም ዝነበሮም ቀንዲ ጠንቂ ሞቶም ንምፍላጥ እቲ ሪሳታት መርመራ ይግበረሉ ከም ዘለውን ፖሊስ ደቡብ አፍሪካ ኣብ ዘውፅኦ መግለጺ ሓቢሩ እቲ ሪሳታት ኣብ ክልተ ቦታታት እዩ ተረኺቡ ዘሎ እቲ ሓሙሽተ ሪሳታት በሶሉስ ኣብ ላውረንስ ፓርክ ዝበሃል ቦታ ኣብ ጥቓ ሓደ ካብ ስራሕ ወጻኢ ዝኾነ ዓቢ መዕደኒ ማሽን ክርከብ እንከሎ 15 ዝመሽመሸ ሬሳ ከዓ ብረቡዕ ኣሪሶን ተባሂሉ ኣብ ዝጽዋዕ ጎደና ኣብ ጥቓ መንገዲ ባቡር እዩ ተረኺቡ ናብ ኤርትራ ዝተላኹ ሶማልያውን ተዓላሙ ኣስታት 10,000 ከም ዝበጽሑ ኣባል ባይቶ ሃገር ገሊጻ መንግስቲ ሶማል ካብ 2018 ናትሒዙ በብእዋኑ ናብ ኤርትራ ንታዕሊም ዝለኣኾም መንእስያት ኣስታት 10,000 ከም ዝበጽሑ ኣሚና መሐመድ ዓብዲ ዝተባህለት ኣባል ባይቶ ገሊጻ ንሳምሶል ኦብዘርቨር ኣብ ዘካየደቶ ቃለ መጠይቕ ልዕሊ 20,000 ዝኾኑ ኣባላት ባይቶ ሶማል ናብ ኤርትራ ምስ ተላኹ ሃለዋት ደቆም ምስ ዘይረኸቡ ስድራቤታት ድሕሪ ምርኻባም ብዛዕባቶም ናብ ኤርትራ ዝተላኹ ሶማልያውያን ወታደራትን ሃለዋቶምን ሓበሬታ ንምእካብ ከም ዝተበገሱ ኣፍሊጣ
ካብ ኤርትራ ሃዲቦም ምስ ዝተመልሱ ሓያሉ ሶማልያውያን መንእስያት በአካል ከም ዝተዘራረበት ብምጥቃስ መንግስቲ ክወስዶም ካብ ዝኽእል ስጉምቲ ብምስጋእታ ሓቢኦም ከም ዘለውን ጠቂሳ አሚና በተወሳኺ እቶም ነቲ ጉዳይ ዝከታተሉ ዘሎ አባል ባይቶ መንግስቲ ሶማል ናብ ኤርትራ ብሕቡ ወታደራት ክልእኽ ዝደለየሉ ኩነታት ክጻርህ ይጠልቡ ከም ዘለዎ አረጋጊጻ ፕሬዝዳንት መሐመድ ፋርማጆ በዛዕባ ናብ ኤርትራን ኩናት ትግራይን ተላኢኹም ዝተባሉ መንእስያት ወግዓዊ መግለጺ ክህብ አዲሳት አባላት ስድራ አባል ባይቶ ፖለቲከኛታትን መራሕቲ ዝተፈላለዩ ሰልፍታትን ኣብ ዝሓትሉ ዘለዎ እዋን ቀዳማይ ሚኒስትር መሐመድ ሑሰን ሮብለም ነቲ ጉዳይ እትከታተል ኮሚሽን ኣብ ሰሙን እዚ ኣቂሙ ይርከብ መንግስቲ ሶማል አዴታት ድሕሪ ዝገብራሉ ተቃውሞን ፀቕጥን መንእስያት ነታዕሊም ናብ ኤርትራ ከም ዝለኣኸ ከኣምን እኳ እንተተገደደ ናብ ኩናት ትግራይ ኣትዮም ንዝብል ግና ክሳብ ሕጂ እዋን ይኽሕዶ እዩ ዘሎ እቲ መንግስቲ ናብ ኤርትራ ነታዕሊም ተላኢኹም ብዛዕባ ዝበሎም ብዝሒ ሶማልያውያን ይኹን ሃለዋት ብዝምልከት እውን ዝኾነ ሓበሬታ ኣይሃበን ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም